ናይ ትግራይ ጉዳይ ንጀምር። ምስ ናይ ምእሳር ብርጋዴር ጀነራል ጉዕሽ ገብረ ተተሓሒዙ ዓብዪ ኣጀንዳ እዩ ነይሩ። ናይ ጉዕሽ ገብረ ካብቲ ሓላፍነት ካብቲ ሰራዊት ካብ ዝእገድ ነዊሕ ግዜ ገይሩ እዩ፣ ዳርጋ ናብ ዓመት ዘቑፀረ እዩ ነይሩ። ሕዚ ግን ናብ እንታይ ተኣሲሩ ዲና ክንብሎ? ተዓጊቱ ይብልዎ፣ ተጨውዩ ይብልዎ፣ ሰጊሩ፣ ቀቲሎሞ፣ ካልኦትን ዝብሉ ብርክት ዝበሉ ኣጀንዳታት እውን ዝመፅሉ ኩነታት ነይሩ። ግን ትማሊ ምስ ስድራ ቤቱ ክራኸቡ እውን ዝተፈላለዩ ብማሕበራዊ ሚድያ ዝወፁ ቪድዮታት ካልኦትን ነይሮም። እዚ ኣጀንዳ ባዕሉ ዕልባት ዝረኸበሉ ከይዲ ነይሩ። ግን እቲ ዝተኸየደ፣ እቲ ዝተወሰደ ስጉምቲ ከመይ ርኢኻዮ? እዞም ሰባት እዚኣቶም ትማሊ ከም ኣሰርቲ እውን ተኣሳሩ እውን ባዕሉ ትማሊ ምእንተ ትግራይ ክብሉ መስዋእቲ ዝኸፈሉ ካብ ኣብቲ ናይ 17 ብረታዊ ቃልሲ ህዝቢ ትግራይ እውን ብከምኡ ብፆት እዮም። ስለዚ ብፃይ ኣብ ልዕሊ ብፃዩ ክጭክን ከሎ ከመይ ይኽእልዎም ዝብሉ ርእይቶታት እውን ነይሮም። እንታይ ኢኻ ተገንዚብካ ካብኡ? እዚ ካብዞም ናይ ሎሚ ቅነ ከምተን ብደንቢ ጌርክ ፍሬም ዝገበርክየን እቲ ናይ ጀነራል ጉዕሽ ገብረ ጉዳይ ኣሎ። ምስኡ እውን ዘይነኣኣስ ናይ ብርሃነ ልፍዓተይ ጉዳይ እውን ኣሎ። ኣይ ቲንክ ትማሊ ተለቂቑ እምበር ኣብ ኣዲስ ኣበባ እውን ንጋስ ካልኣዩ ተትሒዙ ነይሩ። ትማሊ ከም ዝተለቐቐ ናቱ ኦረዲ ተለቂቑ ዝብል እቲ ሓበሬታ ወፂኡ እዩ። ግን ሕዚ ኣብቲ ናይ ትግራይ ፖለቲካ እቲ ማለት ካብ ትግራይ ኮሪ እየ እንተኢሉ ወይ ከዓ ነቲ ኣብ ትግራይ ዘሎ ፖለቲካዊ መሪሕነት ወይ ከዓ እቲ ፖለቲካዊ ሃዋህው ኣይተመቸወኒ እንተኢሉ ከም ውሑስ ቦታ ገይሩ ዝቆፅሮ ትግራዋይ ኣዲስ ኣበባ እዩ። ሕዚ ካብቶም ኣዲስ ኣበባ ውሑስ ቦታ እዩ ንዓይ ኢሎም ካብ ትግራይ ዝወፁ ተጋሩ ሓደ ነጋሲ እዩ። ነጋሲ ግን እቲ ፈሪሕዎ፣ ካብ ትግራይ ፈሪሕዎ ዝኸደ ወይ ከዓ ክእሰር እየ፣ ክንገላታዕ እየ ካልኦትን ዝብሉ ስግኣታት ዝነበሩ እውን ኣዲስ ኣበባ እውን ኣይመሓሮም ማለት። ስለዚ ኣዲስ ኣበባ ንተጋሩ ውሑስ ቦታ ክኸውን ዘይኽእል ድዩ? ኣይኽእልን። እወ፣ ክኸውን ኣይኽእልን። እወ፣ ማለት ዝኾነ በተለይ ካብ ትግራይ ወፂኡ ኣብ ኣዲስ ኣበባ ከይዱ ኣብ ኣዲስ ኣበባ ድማ ከምዚ ዓይነት ማእሰርቲ ወይ መጭወይቲ ዝበፅሖ ሰብ ግልፂ እዩ። እንታይ እዩ ዘመላኽት? እቲ ናይ ኣብይ ኣሕመድ ፖሊሲ ምንም ዝተቐየረ ጉዳይ ኣይኮነን። ተወሰነ ፍልይ ዝበለ ነገር ተቐሪብካ እንታይ ክመፀካ ከም ዝኽእል ዘርኢ እዩ። ስለዚ ያው ኣይ ቲንክ ትግራዋይ ኩሉ ነገር ከቢድ ይመስለኒ። እዚ ናብቲ እንኳዕ መዋፅእ ፈጠረሉ፣ እንኳዕ ወፀ። እንኳዕ ወፀ። ካብኡ ቀፂሉ ናብቲ ናይ ጉዕሽ ገብረን ብርሃነ ገብረ ገርግስን ቁሩብ ኣተሓሕዝና ክንኸይድ ዘለና ይመስለኒ። ምስ ናይ ጀነራል ጉዕሽ ገብረ ተትሒዙ ምስ ተባሃለ ዝፈጠሮ ሰፊሕ ኣብ ማሕበራዊ ሚድያ ዝፈጠሮ ሰፊሕ ቁጥዐ ምንቕናቕ ነይሩ። ነይሩ፣ ቁጥዐ ነይሩ እዩ፣ ተቃውሞ ነይሩ እዩ። ስቲል እስካዕ ሕዚ መሰረታዊ ዝኾኑ ሕቶታት ምስኡ ተተሓሒዞም ዝለዓሉ ኣለዉ። እቲ ሓደ እንታይ እዩ? ምስ ናይ ሰራዊት ሕጊ ካልኦትን ኢሹ ዝለዓሉ ኣለዉ። ንሶም ኣፅኒሕና ብመሰረቱ ግን እቶም መጀመርያ ክንሪኦም ዘለና ናብቲ ናይ ሰራዊት ፍርዲ ቤት ከም ዝቐረበን ኤንድ ቆፀሮ መዓልቲ ከም ዝተዋሃበ ዝኾነ ፅሑፍ ተለቂቑ ነይሩ ፀጥታ ቢሮ። እዚ ማለት እንዲያውም እቲ ሓደስ እታ መዓልቲ ሰንበት እያ ትውዕል እቲ ዳኛ ቆፀሮና ሰንበት ይኣቱ ድዩ? ፍርዲ ቤት ይሰርሕ። እዚኦም ፍትሒ ትካላት። እዚኦም ቴክኒካል ጉዳያት እዮም። ተረዲኽኒ? እቲ ዓብዪ ኣጀንዳ ንሱ ኣይኮነን እዩ። ምስ ጉዕሽ ገብረ ዘሎ ካብቶም ተኸሲሱሎም ተባሂሉ ምስቲ ጀነራል ዝነበሩ ጉዳያት እዮም። ኣይ ቲንክ ምስ ፀላኢ ምትሕብባር ዓይነት ሰራዊት ምፍራስ ወይ ገለገለ ዝብሉ ከምኡ ዓይነት መልእኽቲ ዘለዎ ብቐጥታ ይኹን ብተዘዋዋሪ ምስ ናይ ሓራ መሬት ዝተሓሓዙ ይመስሉ። ማለት ዝርዝሩ እቲ ክሲ ዝምልከት ኮይኑ ማለት እዩ። ሕዚ ኣብዚ ብመሰረቱ እቲ ፀገም እዚ ከመይ ሃንድል ክግበር ኣለዎ? ከም ኣብ ትግራይ ዘለዉ ፀገማት ኩሎም ፍልፍሎም ፖለቲካዊ ውድቀት እዩ ፍልፍሎም። ፖለቲካዊ ፀገም፣ ፖለቲካዊ ክራይሲስ፣ ፖለቲካዊ ውድቀት ዝፈጠሮ፣ ናይ መሪሕነት ውድቀት ዝፈጠሮ ፀገም እዩ። ሕዚ ንኣብነት ዝኾነ ነገር ኣፈላላይ ምስ ተፈጠረ ንበዓል ወዲ እንትሩ፣ ንወዲ ራያ፣ ኮሎኔል ካልኦትን ኣብ ሓራ መሬት ኣለዉ። ብርክት ዝበለ ስራሕቲ እናተሰርሐ ነይሩ። ሓራ መሬት ዝነበሩ ሰባት ናብ ትግራይ ብሰላም ኣትዮም ብሰላም ክነብሩ እውን እናተገበረ ነይሩ። ፃውዒት እውን እናተገበረ ነይሩ፣ ክመፁ እውን ይግበር ነይሩ ማለት እዩ። ስለዚ እዚ ማለት ምስ ኣብ ሓራ መሬት ዘለዉ ፖለቲካዊ ወግዒ ዋጊዕካ ፀገማት ክትፈትሕ ትደሊ እንድሕር ኮይንካ ኣንፈትካ ናይካ ዳይሬክሽን ንሱ እንተኮይኑ ኣብዚ ኮይኑ ምስኣቶም ርክብ ዘለዎ ሰብ እውን እቲ መንገዲ ንሱ እንታይ ዝትኸተል እዩ። ሕዚ ንኣብነት ጉዕሽ ገብረ ንሓራ መሬት ከይዱ ተዝኾን ነይሩ ተደራዲርካ ኢኻ ክተምፅኦ፣ ኣውጊዕካ ተማኺርካ ፈጢርካ ኢኻ ክተምፅኦ። ማለት ካብ ሓራ መሬት ሕዚ ንኣብነት እዚ ወዲ እንትሩ ተዝመፀ ይእሰርን ሕዚ ሓቀይ ተደራዲርካ ስለ ተምፅኦ ዘለካ ይእሰርን ዘሎ። ስለዚ ልክዕ ንተኡ ዘሎ ከምኡ ዓይነት ዕድል ተፈጢርካ ኣሎ። ኣብዚ ኮይኑ እውን ከምኡ ዓይነት ምልክት ዘርኢ እንተሃልዩ፣ ከምኡ ዓይነት ምንቅስቃስ እንተሃልዩ መፍትሒኡ እንታይ እዩ? ብምርድዳእ ብምዝርራብ ናብ ሓደ ብምምፃእ ምፍታሕ ኣይከኣልን ዶ እዩ። ሕዚ ብምንታይ ኢና ንኸድ ዘለና መስለኪ? ይፍለጡ እዮም እቶም ጎንፅታት። እቲ ካብቲ ነቲ ጉባኤ ዝኣተወ ውድብ ኢና ንድግፍ ዝብሉ ውሳነ ኣብ ዝወፅሉ ዝመፀ ኣፈላላይ እንድዩ። ነስታውሶ ኢና። እቶም ሕዚ ወፂኦም ዘለዉ ሽዑ ዝወፁ እዮም። ኣብቲ ኣኼባ ነይሮም እዮም፣ ኣብታ ዘይተስማዕምዑላ ብድምፂ ተሳዒሮም እዮም፣ ተጠርኒፎም ክኸዱ ይኽእሉ ሰራዊት እዮም ዝብል እውን ተደጋጋሚ ዝረብ ነይሩ እዩ። ዘይሩ ዘይሩ ከባቢ ሓደ ዓመት እንተገይሮም ክኾኑ ይኽእሉ፣ እናተጓተተ፣ ተረዲኹኒ? ሕዚ እንድሕር ከምኡ ኮይኑ፣ ኣነ እዞም ጉዳያት እዚኣቶም ብምምኽኻር፣ ብምርድዳእ፣ ፖለቲካዊ ወግዒ ብምግባር፣ ካብ ትሕቲ እስራት ዝኾኑ ምምሕዳራዊ ስራሕቲ ብምስራሕ ምፍታሕ ይከኣል ነይሩ። ይከኣል ነይሩ እዩ እየ ዝኣምን። ምኽንያቱ ሕዚ ኣነ ካብ ጥቕሙ ጉድኣቱ እዩ ዝዛይድ። ሕዚ በቲ ሰብ ዝብሎ ኣይኮንኩን ኣነ ዝኸድ ዘለኹ። እዚ ካልእ ሕዚ ትግራይ እቲ ደጋፊ እውን እቲ ተቃዋሚ እውን ትግራይ እንድዩ ዘፍርስ ዘሎ። By the way፣ ስኽን ኢሉ ነገራት ብኩሉ ኣንፈት ክርኢ ዝደሊ ዝኾነ ኣካል የለን። ሕዚ ንኣብነት ሕዚ ተኣሲሩ ኢሉ ኩሉ ዝቃወም ዘሎ ሕዚ ተፈቲሑ ምስዞም ሓይሊ እዚኦም ሓቢረ ክሰርሕ እየ እንተዝብል ትግራይ እንታይ ድኾን ምስ ኤርትራ ይኹን ምስ ፋኖ ምስ ግዛዕ ምስ ከባቢኣ ሰላም ትንበር ክብል ከሎ እቲ ሓደ እውን እቲ ሕዚ ጀግና ዝብሎ ዘሎ ኣሳምነው ክብሎ እዩ። ተረዲእኹም? ብስሩ እውን ሕዚ ክትሓቲ እኮ ኢኺ። ሕዚ ብምእሳሩ ጥራይ ጀግና እዩ፣ ምንም ሕቶ የብሉን። ኩሎም ጀጋኑ እዮም። እቶም ተጋደልቲ ሲ እቲ ዝነበሮም ሓርበኝነት፣ እቲ ዝኸፈልዎ ዋጋ፣ ጀግንነቶም ኣብ ሕቶ ምልክት እያ። እቲ ትግራይ ዝኒሄ ጠጠው መበሊ ዘይብሉ ክልቲኡ ጫፍ፣ by the way፣ ትድግፍ እየ ዝብል እውን፣ እቲ ይቃወም እየ ዝብል ኩሎም ዕብዳን ነብሲ ክራንን ስለ ዝኒሄ፣ ሎማዓንቲ ዝደግፍካዮ ኣብ ዝኾነ ምኽንያት ተገልቢጥካ ናብ ገደል ተፅንፎ። ኣብ ገደል ዘፅንፍካዮ ብዝኾነ ምኽንያት ተመሊስካ ጀግና ትገብሮ። ማለት መትከል፣ ግዛዕ ምዛዕ ገለ ዝበሃሉ ነገራት የለውን። ጉዕሽ ገብረ ኣብ ናይ ትግራይ ፖለቲካ ኣብ ናይ ዝሓለፉ ናይ መኸተ ቃልሲ ዝፈፀሞ ጀግንነት፣ ዝፈፀሞ ተጋድሎ ብዝኾነ ነገር ዝቕየር ኣይኮነን። ዋላ እንተዘጥፍእ ጉዕሽ ገብረ ንሱ ኣይትቕይሮ። በቲ ዘጥፍኦ ክትሓቶ ትኽእል ኢኻ። ኦኬ። እንድሕር ከምኡ ኮይኑ ጉዕሽ ገብረ ብድግ ኢሉ ንሓና መሬት ይከደ። ብድግ ኢሉ ዕጥቂ ኣልዒሉ ኦፊሻል ዝኾነ ነገር ይግበር። ከምቲ ሓንቲ ወትውል እየ ንበርክ። በቃ ኣነስ ኣዲስ ኣበባ እያ ተንብረኒ ኢሉ እውን ኣዲስ ኣበባ ይከደ። እዚ ሓደ ዓብዪ ኣውንታ እዩ። እዚ ክብሪ ክትህቦ እዩ ዝገብር። ስለዚ ተጋዳላይ እዩ። እዞም ሰባት እዚኣቶም ከፍ ኢሎም ሓደ ይኹን እንዶ እሱ ናይ ቀደም ተጋዳላይ፣ and ኣብ 27 ዓመት እውን ኣብ ኢትዮጵያ ናይ ኣባል ኢትዮጵያ ሰራዊት ዝነበረ ጀነራል ኣይኮነ እንዶ እሱ ሓደ ተራ ደጋፊ ህወሓት እቲ ቋንቋ ንሱ ብምጥቃሙ ንህወሓት ኣይጠቅም። ፈለፍ እዩ። በቃ፣ ሕዚ በቲ ናይ ባዕሎም እዩ ከጅምር። ህወሓት እዚ ኣብዚ ብርኪ እዚ ክትበፅሕ ዝገበራ እዚ ከምዚ ዓይነት ድጋፍ፣ እዚ ከምዚ ዓይነት ገምጋም እዩ። ካባና ወፃኢ፣ ካብ ህወሓት ወፃኢ ካሊእ ከምዚ እዩ ኢልካ ንኹሉ ፀላኢ ጌርካ ኣበይ ጠጠው ይበሃል? ዓርሱ ከይርኢ፣ ውሽጡ ከይግምግም፣ ፀገማት ንደገ ኣውፂኻ ኣብ ደገ ዘለዉ ሓይልታት በዚ መንገዲ እዚ ምኽሳስ፣ እዚ ከም ውልቀ ሰብ እየ ዝብለካ ኣለኹ። ግደፍ እዩ። ናብኡ ክመፀኪ እየ። ጀነራል ኮይንካ ከዓ፣ እሞ ሕዚ ኣባል ሰራዊት ኮይንካ ከዓ፣ ካሊእ ሕቶ እዩ ዘምፅእ ማለት እዩ። ስለዚ ናይ ትግራይ ፖለቲካ ብመሰረቱ እቲ ባህርያት፣ ኣነ፣ ዝሓለፈ እውን መድረክ ሰሪሕናሉ ነርና። ብስቲ ናይ ፖለቲካ ባህልን ባህርን ንብሎ፣ ብውልቀ ሰባት ዝረአ ይኹን ብውዳበ ዝረአ ይኹን ኣብ ህወሓት ዘሎ ኣብተን ካልኦት ውድባት እውን ኣሎ እዩ። ሕዚ ናይ ወዲ መድህን ክነልዕል እንከለና፣ እንተን ካልኦት እውን ነልዕልና ኢና ንኸይድ። ንሳተን እውን ኣብቲ ሓደ ጫፍ ኮይነን ንሱ እየን ዝብላ። ወዲ መድህን ዕሱባት ብልፅግና ይብለን፣ ንሳተን ካብቲ ኮይነን ዕሱብ ሻዕብያ ህወሓት ይብሎ። በቃ እዚ እዩ ማለት። ሕዚ እዚ ንባዕልኻ ምውቕቓስ እናተኻኣለስ ኩሉ ኣብ ትግራይ ዘሎ by the way ፀገም ንደገ እዩ ዘውፅእ። እቲ ንህወሓት ዝኸስስ እውን ንህወሓት ኣይኮነን ዝኸሳ፣ ነቲ ናይ ደገ ሓይሊ እዩ ዝኸስስ። ህወሓት እውን እቶም ኣብ ውሽጢ ትግራይ ዘለዉ ክትከስስ ከላ ንዕኦም ኣይኮነትን ትኸሶም፣ ነቲ ናይ ደገ ሓይሊ እያ ትኸስስ። ስለዚ እዚ እቲ ባህርን ባህልን ናይቲ ፖለቲካ ትግራይ መርኣዪ እዩ እዚ። እንተንኢሱ ግን እዚ ከም ውልቀ ሰብ እውን ንTPLF ኣይጠቅምን። እንድሕር TPLF ኣባል እየ ደጋፊ እየ ዝብል ሰብ ኮይኑ ብከምዚ ዓይነት መንገዲ ንTPLF ይጎድእ ማለት እዩ። ብሱር ዝረብሕ ኣይኮነን እየ ክደሊ ማለት በዚ ዝሕጎስ ሰብ ታሊ። ካብኡ ቀፂሉ፣ እሺ፣ ሕዚ ኣብ መሰረታዊት ሕቶ ኢና ልዒልና ክንከይድ። ተዘይተጋግየ ዝኾነ ቆልዓ ኣብ 35 ወይ ገለ ማሕበራዊ ሚድያ ርኢናዮ ዝነበርና ንህወሓት እናኢስካ ኣብ ሰራዊት ገለገለ ተባሂሉ ተኸሲሱ፣ ተቐፂዑ። እንታይ ማለት እዩ? እቲ ሰራዊት ካብ ዝኾነ ውዳበ ነፃ እዩ እንዲኻ ትብል ዘላ። እቦ። ስለዚ ወዲ መድህን መን እዩ ክኸሶ ሕዚ? ሓደ ውድብ ወጊኑ ኣብ ትግራይ ንዝንቀሳቐሱ ውድባት ተለኣኣኽቲ ኢሉ ኣሎ። ደንቢ ይፈቅድ ድዩ እዚ? እታ ደንቢ ሕዚ ትሰርሕ ድያ? ኣይትሰርሕን። ትሰርሕ። ሕዚ እምበኣር እታ ደንቢ መዓዝ ክትሰርሕ እያ? ንህወሓት ከማተ ኢልዎ። ንህወሓት ተለኣኣኽቲ ናይ ሻዕብያ ተዝብላ እታ ደንቢ ክትሰርሕ ነይራ። ሕዚ እውን ብሕጊ ክበሃል ነይሩ እዩ። ስለዚ እዞም ሰባት እዚኣቶም ከዋግዑ ተኮይኖም እውን ሓሲቦም ተጠንቂቖም እዮም ክዋግዑ ዘለዎም። ሓላፍነት ወሲዶም እዮም ክዋግዑ ዘለዎም። እቲ ዘለዎ ሓላፍነት ህዝባዊ ሓላፍነት እዩ። ገዚፍ እዩ። በዚ ልክዕ እዚ ምምርሳሕ፣ በዚ ልክዕ እዚ ናብዚ ብርኪ እዚ ምውራድ ኤክስፔክት ኣይግበርን። ብስሩ ብጥቕሚ ደረጃ ነቲ ውድብ ይጠቕም። ነቲ ውድብ ዘጥፍኦ ኣንፈት እዩ እዚ። እዚ ንዝርድኦም ሰባት ታዲ ንነግሮም ኣለና። ካልኣይ ሰራዊት እኮ እዩ፣ ስራሕ ፈፃሚ ናይ ህወሓት እኮ ይኮነ። ሓደ ሓደ ግዜ እኮ ትድንግፅ እኮ ኢኺ። ዶክተር ደብረፅዮን መንጆሪኖ ዘይዛረቡ ዘረባስ ሰራዊት መፅኦም ይዛረቡ። ኣማኑኤል ኣሰፋ ዘይዛረቡ ዘረባስ ሰራዊት መፅኦም ይዛረቡ ብዛዕባ ህወሓት። ኣብ ናይ ትግራይ ፖለቲካ ይምልከቶም እዩ። ኣይምልከቶም ኣይኮነን። ክነግረኪ ውናት ሳወት ንእሽተይ ምልክት ክነግረኪ። ውናት እዚ መረፃ ኣይገብርን ኢላ። ናይ ትግራይ ላዕለዋይ ግዝኣት ከይተመለሰ፣ እዚ ከይመፀ፣ እዚ ከይመፀ፣ እቲ ውዕል ፕሪቶርያ ከይተፈፀመ፣ እንዲያውም ቦልድሊ፣ እዚ ትግራይ ኣይተዓረቐትን ምስ ኢትዮጵያ ኢላ። ኦፊሻል መግለፂ ናይ ውናት እዩ እዚ። ንውናትስ ተለኣኣኺ ትብሎ። ምስ መን ኢኻ ክትሰርሕ? ስሉ። ሳወትስ ግዝኣት ከይተመለሰ፣ እዚ ከይተመለሰ፣ ከምኡ ዝበሃል ነገር የለን፣ ፕሪቶርያ ከይተፈፀመ፣ እዚ ስለ ዘይተፈፀመ ኢላ። ንሳወትስ ዕሾ ትብሎ። ስሉ ኣበይ ኢኻ ክትጥቕም ክትብል? ከመይ ኢኻ፣ ምስ መን ኢኻ ክትሰርሕ ትደሊ ኣለኻ ኣብ ትግራይ? ካሊእ መትረፍ ዓረና እዚ ኣብዚ ቀረባ እዋን እንታይ ዝብል መግለፂ ወፂኡ ሪኢኺ ትኾኒ። ኣነ ኣብቲ ናይ ምኽክር ኮሚሽን የለኹን፣ ከም መድረኽ ዝወሰንናዮ ኢሉ መዓት ነገራት ኣቕሚጡ። ሓደ ገለልተኛ ኣይኮነ እቲ ምኽክር ኮሚሽን፣ እቲ ውዕል ኣይተፈፀመን፣ ግዝኣት ኣይተመለሰን ኢሉ ኣቕሪቡ። እዚ እኮ ናይ ትግራይ ብሄራዊ ረብሓ እዩ። ኣብዚ ኢኻ ትሰርሕ። ኣብዚ ትሰርሕ ኢኻ። ብሓባር ደው ከብል። ብሓባር ደው ከብለካ ኣጀንዳ ክንዲ ትደሊ። ናይ ብርሃነ ሕዚ ናይ ብርሃነ ኣነ እስካዕ ሕዚ ብዕሊ እውን ስልካ ብሓበሬታ ማሕበራዊ ሚድያ እውን። ተዘይኮይኑ ብዕሊ እውን ሒዘዮ ኣለኹ። ሒዘዮ እየ ኢሉ ክስታይ ዝበለ የለን። ኢንፋክት ሓደ ሓደ ግዜ እንታይ ክንኮን የብልናን፣ እዚ ደንቢ እዚ ኣብ ብርሃንን ኣብ ጉዕሽን ኣይኮነን ዝሰርሕ ኣሎ። ንዓመታት ዝሰርሕ ዝነበረ ብዙሓት ተጋደልቲ እውን ብኡ እናተኣሰሩ ብኡ እናተቐፅዑ ዝመፁ እዮም። ሕዚ ኣጋጣሚ እዚኣቶም ገዘፍቲ ወይ ከዓ ፅዕንቶ ፈጠርትን ቅቡልነት ዘለዎም፣ ዝተፈላለየ ቅቡልነት ዘለዎም ስለ ዝኾኑ እዩ። ሕዚ ናይ ብርሃነ ምስ ሰራዊት ብስቕ ኢሉ እቲ ዘሎ ሓበሬታ ምስ ሰራዊት ከም ዝተሓሓዝ ኢና ንሰምዕ። እንድሕር ምስ ሰራዊት ዝተሓሓዝ ኮይኑ ብርሃነ እውን ዝለዓሉ መሰረታዊ ጉዳያት ኣሎ። ብርሃነ ንምንታይ ይሕተት፣ ንምንታይ ይእሰር ዝብል ኣይኮነን። ወይ ብርሃነ ኩሎም ነገራት ዝገብሮም ዝነበረ ትኽክል እዮም ወይ ትኽክል ኣይኮነን ኣይኮነን። እቲ ዓብዪ ነገር ናይቲ ሰብ ብዙሕ ሕቶ እውን ንሱ እዩ። ኣብዚ መሰረታዊ ጉዳይ ክረአ ዘለዎ ሓደ ኣባል ሰራዊት ናይ ከም ማለት ብDDR ዘይተሰናበተ ብስሩ ኣባል ሰራዊት እንተኾይኑ ፈለማ እንታይ ክትገብር ኢኻ? ናብቶም ገዘፍቲ ካብ ናይ ሰራዊት ወፃኢ ናብ ናይ ህዝቢ ኣጀንዳ ናይ ፅምዶን ግዛዕን መን ልኢኽዎ? መጀመርያ ኣይ ንስኻ ሰራዊት ኢኻ፣ ኣባል ሰራዊት ድማ ከምዚኦም ዓይነት ጉዳያት ይኣቱ ጠጠው በል ዘይተባሃለ ሓደ። ካልኣይ ሰራዊት እንድሕር ኮይንካ ውግንናኻ ንዝኾነ ውዳበ ክኾን የብሉን ንህዝቢ እዩ እዩ ዝብሉ። ከምኡ እንድሕር ኮይኑ ኢንፋክት ብርሃነ ቅድሚ ሕዚ ዘዋግዖም ዝነበረ ንውናት ድዩ ንመን እዩ ክሳይ ዘይተገበረ? ብውልቀ ሰባት ደረጃ እውን ካብ ወዲ ወረደ እስካብ ዓለም ይፅረፉን ይዋረዱ እንዶ ይነበሩ። ስለዚ ሕዚ ደኣ ንመን ምስ ነኸ እዩ ክድዓ ሒዝክዮ? ንደብረፅዮን መንጀሪኖ። እሱ ኮይኑ እውን ርኢኽዮ እቲ ክሳይ ዝገብሮ ማለት እዩ። ማለት ሓደ ሓደ ግዜ ሲ ወይ ንመን ውድብ ምስ ነኸ ዝኾነ ኣባል ሰራዊት ዝኾነ ንኣብነት ኣባል ተጋድላይ ምዃኑ ኩላትና ንፈልጥ ኢና። ኣባል ሓደ ሰራዊት እንድሕር ኮይኑ ግን ሓደ ኣባል ሰራዊት ዝነበረ ክገብሮም ዘይግብኡ ነገራት እዮም ዝግበሩ ነይሮም። ማለት ሰራዊት እንድሕር ኮይኑስ ማለት ብዕሊ ኦፊሻል ናይ ሓደ ውድብ ደጋፊ ኮይኑ፣ ደጋፊ ኮይኑ እውን ዘይኮነ ዓበይቲ ሪስክታት እናወሰደ ባዕሉ እውን ይቅርታ ዝሓተቶ ማለት እዩ። ናይ ነገለ ናይ ነገለ ሽም እዩ ነይሩ። ሽዑ ዳ ዘይትሕዞ፣ ሽዑ ኣባል ሰራዊት ኢልካ ዘይትሕዞ፣ ሽዑ ጠጠው ዘይተብርዎ። ሕዚ ንንመን ምስ ተነኽኡ ዳ ኢኻ ናብ ሕጊ ኣቲኻ? እዚ እውን እንታይ እዩ ዘርእየኪ? ስቕ ኢሉ እቲ ሕጊ ሲ ኣብ ዝደለኻዮ ሰዓት ሕጊ ክተልዕል፣ ኣብ ዘይደለኻዮ ሰዓት ስቕ ክትብል። በቃ ባይዘወይ ነቲ TPLF እውን ብዘይ ኣግባብ ዝቃወሞ ጥራይ ኣይኮነን ከፍርሖ ዘለዎ። ባይዘወይ እቲ ብዘይ ኣግባብ ዝድግፎ እውን እዩ ዘፅርፎ። ኣነ ብዙሕ ግዜ ክስታይ ኢለ እየ ማለት ኣብ ሕዚ እቲ ናይ TPLF ውዳበ ውልቀ ሰባት ልዕሊ እቲ ውድብ ኮይኖም እንዲያውም እቲ ውድብ ብዙሕ ተተዋረደ ዘይሕመም ሰባት ኣለዉ። ንሶም ተተነኺኦም ግን ትግራይ ተነኺያ ኢሎም ዝሓስቡ ማለት እዩ። ንባዕሎም ክንዲ ትግራይ። ልዕሊ ትግራይ ገይሮም ዝርእዩ። ስለዚ ናይ እንተኾነ እውን ሓላፍነት ክወስድ ዝግባእ ኣርሙ እንድሕር ኮይኑ እቲ ኣርሙ እውን እገለ ዝበሃል ሰብ ከምዚአን ከምዚአን ተመሓላሊፉ፣ ከምዚአን ከምዚአን መንገዲ ኣብ ትሕቲ ሕጊ ኣሎ እዩ ክብል ዝግባእ። ግን እቲ ዓብዪ ሕቶ ንሓቶ ዘለና ግን መን እንታይ ምስ ገበረ ኢኻ ትሕዞ እዩ። ብስሩ ናይ ንብሬ ዝነበረ ምንቅስቃስ እዚ ከም ሓደ ኣክቲቪዝም እንታይ ኢና ንሪኦ ነርና እምበር እንድሕር ኣባል ሰራዊት ኮይኑ ኣብቲ ብስሩ ኣብ ጥርናፈ ሰራዊት ተነይሩማ እቲ ፀገም ዝኒሄ። ከምኡ ዓይነት ዝብኦም ነበሩ ርእይቶታት ካልኦትን ካልኦትን እኮ እቲ ሕጊ ናይቲ ወይ ከዓ ደንቢ ናይቲ ሰራዊት እውን ዝፈቅድ እዩ። ዛስ እኮ ይብለካ ኣለኹ። በቃ ይብለካ ኣለኹ። ውግንና ሒዝካ ሲ ናይ ፖለቲካ ውግንና ሒዝካ፣ ስቕ ኢልካ ማለት ስቕ ኢልካ ርኢኻ ጸኒሕካ ሲ ጸኒሕካ ድሓር ብስሩ ይብለካ ክውን ከለኹ ገዚፍ ዝኾነ ናይ ትግራይ ማለት ህዝቢ ንህዝቢ ርክብ ክበሃል ከሎ ነፊሩ ዝመፅእ ብሰብ ውልቀ ሰባት ዝብልዎ ኣይኮነን። ማዕሮ ናብ ከምኡ ዓይነት እቲኻ እንተተብቅዕ ፋይናሊ ኣፈንጊጡ ምስ ወፀ ወይ እቲ ንስኻ ትደልዮ ዘይበለ ምስ ኮነ ናብ ሕጊ ክስታይ ምባል ትርጉም የብሉን። ምክንያቱ ንምንታይ መስለኪ እዚ ሕዚ መብዛሕትኡ ሰብ ኣብቲ ማሕበራዊ ሚድያ ገለ ርኢኻዮ ተኮይንካ እቲ ርእይቶ ዝወሃቦ ነበረ ፅምዶ ምስ ተቃወመ እዩ ብርሃነ ናብ እስር ቤት ኣትዩ ዘሎ እውን ንዑ እሱ ጥራሕ ዘይኮነ ግን እቲ ናብ ምስ ተኣሰረ ወይ ከዓ ምስ ተተሓዘ ናብ እስካዕ ሕዚ ናብ ፍርዲ ይቀርብ ናብ ሓሙሻይ መዓልቲ ሻድሻይ መዓልቲ ከይዱ ኣሎ። እንታይ ክብለኪ ደልየ መስለኪ? ሕዚ ብርሃነ ፅምዶ ተቃዋሚ ተኣሲሩ ኢለ ኣነ ኣይኣምንን። ሕዚ ኣብ ትግራይ ካብ ፅምዶ ካብ ትግራይ ካብ ህወሓት ዝገድፉ ውልቀ ሰባት እኒኦ እዮም። ተረዲኽኒ? ውልቀ ሰባት ምስ ንኸ እዩ እምበር ኣነ እቶም ኦኬ፣ ውልቀ ሰባት ንኽእዩ፣ ትካል ዝመርሑ ንኽእዩ ንበል። ዋ፣ ማለት ፕሬዚዳንት እኮ ወዲ ወረደ እዩ። ብዕሊ እኮ ዓለም ብልፅግና ይበሃል ነይሩ እዩ። ድሕሪ ምስ ውልቀ ሰባት ክነተሓሓዝ ኮይና ማለት እዩ። ስለዚ እዚ እውን ካሊእ ክሳይ እዩ። ንምንታይ መስለኪ? እንታይ ክኾን ይገብሮ መስለኪ? እቶም ከምኡ ዝብሉ ባይዘወይ፣ ፅምዶ ተቃዊሙ እዩ ተኣሲሩ፣ ህወሓት ተቃዊሙ እዩ ተኣሲሩ፣ ደብረፅዮን ተቃዊሙ እዩ ተኣሲሩ ዝብሉ ሰባት ጌጋ የብሎም። ምክንያቱ እንታይ ድዩ ተገይሩ? ከምኡ ክኸውን እያ ተገይሩ። ማለት ሕዚ ትብልዮ ዘለኺ ተዘይኸውን ሲ ከምኡ ክኸውንን እሱ ክመስልን እዮም ገይሮሞ። ተዘይኸውን እውን ኣነ ስቕ ኢሉ ኩሉ ግዜ ኩሉ ነገር ናብ ፅምዶ ናብ ሻዕብያ ናይ ትግራይ ፀገም ሲ ናብ ሻዕብያ እናወሰድካ ምድፍዳፍ ትርጉም የብሉን። ንፀገም ዘይንእስ ሓይሊ እኒአና ኣብ ትግራይ። ናብ ብልፅግና ምውሳድ እውን ኣየድልዮን። ንፀገም ዘይንእስ ሓይሊ እኒአና ኣብ ትግራይ። ሕጊ እንድሕር ክተኽብር ኮይንካ ግን ካብ መጀመሪኡ ንህወሓት ክድግፍ ከሎ እውን ብስርዓት፣ ውልቀ ሰባት ከልዕል ከሎ እውን ብስርዓት። ግልፂ እኮ እዩ። ማለት ብርሃነስ ኣብ ህወሓት ኣርባዕተ ሰባት እዮም ዘለዉ ኢሉ ነይሩ። ደብረፅዮን፣ መንጆሪኖ፣ ኣማኑኤል ኣሰፋ፣ ዶክተር ብርሃን ይብል ነይሩ። ካብኡ ነገራት ከዓ እንደገና ተገላቢጦም። እዚ ሕዚ እቲ ናይ ውሽጢ ምስሕሓብን ምጉሽሻምን ዝፈጥሮ ዝነበረ እዩ። ካብኡ ንደገ ተወፂኡ። ንደገ ምስ ተወፀ ድማ ንስኻ ገልቢጡ ከዓ ተመሊሱ። ከምዚ ናይ ቀደም ኣፍሪስናዮ እዮም ዝብሉ፣ ኣፍሪስናዮ ኢና ዝብሉና ናይ ስርዓት መስፍናውነት፣ እቶም መራሕቲ ነቶም ውልቀ መሳፍንቲ ክትነኽኦም ከለኻ ብውልቃዊ ዝኾነ ውሳነ ገለ ዝወስዱ፣ ከምኡ ዓይነት ውሳነ እቶም ላዕለዎት ኣመራርሓ TPLF ስለተነኽኡ ወይ ከዓ ስለተነቐፉ ዝሰርሕዎ ዘለዉ ስራሕ መራሕቲ ኣይኮንኩምን ስለተባሃሉ ጥራሕ እንድሕር ደኣ ሰብ ኣልዒሎም ናብ እስር ቤት ዝድብርዩ ተኮይኖም ትግራይ ብመን ትመሓደር ኣላ፣ እንታይ ትገብር ኣላ ዝብል ካሊእ ጉዳይ። እቲ ዓንተቦ ዘልዐልካዮ እውን ጀነራል ወዲ ወረደ ክንቀፍ ከሎ ወይ ክፅረፍ ከሎ እንድሕር ደኣ ምንም ከይተባሃለ ሓሊፉ፣ እንድሕር ደኣ መራሕቲ ውድብ እውን ተተነኺኦም እሞ ከዓ ስጉምቲ ዝውሰድ ተኮይኑ። እወ፣ ነናይ ባዕልኻ ሒዝካ እሰይ እሰይ እንዲ ነይሩ። ነናይ ባዕልኻ ጉጅለ ሒዝካ እሰይ እሰይ ነይሩ። ተረዲኽኒ? ኣነ እሱ እየ ዝርዳእ። እምበር ድሕር ከም ትካል ተሓሰብኩ ከዓ ጥቕሚ እውን እኮ የብሉን መዲ። ኣየናይ ፀገም ኢኻ ክትፈትሕ እዩ። ብርሃነ ስለ ዝኣሰርካዮ ሲ ብርሃነ ኣየናይ ፀገም እዩ ፈጢሩ ኮይኑ? ናይ ፀገም ውፅኢት እውን ይባ። ናይ ፀገም ናይ ፀገም ውፅኢት እዩ። ፀገም ንደብረፅዮን እዮም እኮ እዩ ዝበሃል ዝብል። ስለዚ ባዕሎም ርአይና ክነግረኪ። ሕዚ ናይ እኒ ብርሃነ ሲ፣ ብርሃነ መን እዩ ዝልእኾ ነይሩ? ብርሃነ ብኮንፊደንስ ይዛረብ እዩ፣ ሓቂ? ሕዚ ብዙሕ ሕቶ እኮ እዩ ዘልዕል። ሰብ እኮ ኩሉ ብዙሕ ሕቶ እዩ ዘልዕል። ኢንፋክት ኣሰይ ዝብል ሰብ ኣሎ። ኣሰይ ገለ መለ እዚ ትኽክል ኣይኮነን። ፅባሕ ንግሆ ናብ መን ከም ዝዘውር ሰብ ንሱ ኣይኮነን። ተረዲኽኒ? እቲ ዓብዪ ነገር ግን ብሬ እንድሕር ኣባል ሰራዊት ነይሩ ኮይኑ ንምንታይ ናይ ሰራዊትን ደንብን ሕግን ኣኽቢሩ ክኸይድ ዘይተገብአ?